እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ቀዳም 19 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ፈለማ ንመደባት ዝኽሪ ሰማእታት ዝምልከት ካብ ሃገራዊ ሽማግለ በዓላት ዝመጻና ሓበሬታ ኣሎ። ሓበሬታ መደባት ዝኽሪ ሰማእታት 2021። ኣብ ትግባር ዝርከብ ቅጥዕታት ምክልኻል ለበዳ ኮቪድ-19 ኣብ ግምት ብምእታው፣ ሎሚ ዓመት እውን ከም ዓሚ ኣብ መላእ ሃገር እቲ ልሙድ ብሰፊሕ ተሳትፎ ህዝቢ ዝካየድ ስነ ስርዓት ዝኽሪ ሰማእታት ኤርትራ ብኣዝዩ ቅርጡው ኣገባብ ከም ዝካየድ ሃገራዊ ኣወሃሃዲ ሽማግለ በዓላት ኣፍሊጡ ኣሎ። ከምኡ ስለ ዝኾነ፣ ብ19 ሰነ ምሸት ኣብ ጎደናታት ዝግበር ልሙድ ሰልፊ ሽምዓን ጥዋፍን ኣይክህሉን እዩ። ነፍሲ ወከፍ ዜጋ ኣብ ቤቱን ዘለዎ ቦታን ቅጥዕታት ምክልኻል ለበዳ ኮቪድ-19 ብዘኽብር ኣገባብ ሽምዓ ወይ ጥዋፍ ብምብራህ ሰማእታቱ ይዘክር። ነቲ ረዚን ዝኽሪ ሓበን ዘንጸባርቕ መደባት ድማ ብኣገልግሎት ቴሌቪዥን ኤርትራን ድምጺ ሓፋሽ ኤርትራን ክቃላሕ እዩ። ሰንበት 20 ሰነ ንግሆ ብደረጃ ሃገር ብኣዝዩ ቅርጡው ተሳትፎ ዝምልከቶም ኣካላት ጥራይ ኣብ ኣስመራ መካነ መቓብር ሓርበኛታት ዝካየድ ወግዓዊ ስነ ስርዓት ምንባር ዕምባባ ብኤሪ ቲቪ ብቐጥታ ክፍኖ እዩ። ሰንበት 20 ሰነ ልክዕ ሰዓት 1 ድሕሪ ቀትሪ ብኣገልግሎት ቴሌቪዥን ኤርትራን ድምጺ ሓፋሽ ኤርትራን ዝምራሕ ናይ 1 ደቂቕ ናይ ዝኽረ ሰማእታት መደብ ክህሉ እዩ። ዝኸበርኩም ተኸታተልቲ፣ ናብ ዜና ክንሰግር ክትከታተሉና ብኽብሪ ዝዕድም ጴጥሮስ መንግሴ። ፈለማ ቀንዲ ነጥብታቱ። ትማሊ ብዝተገብረ ናይ ላቦራቶሪ መርመራታት 91 ዜጋታት ብኮቪድ-19 ምልካፎም ክረጋገጽ እንከሎ፣ 89 ድማ ተፋንዮም። ኣብ ተሰነይ ዝተጣየሱ ስድራ ስዉኣትን ስንኩላን ኲናትን ኣብ መነባብሮኦም ዝምስገን ዕብየት ኣመዝጊቦም። ኣባላት ባህላዊ ጉዳያት ህግደፍ ብምኽንያት 20 ሰነ ልግሲ ደምን ወፈራ ማእቶትን ኣካይዶም። ብሪጣንያ መጠን ናብ ኤውሮጳዊ ሕብረት እትልእኾ ፍርያት መግብን መስተን ከም ዝጎደለ ተገሊጹ። ኣብ ጫካታት ኣማዞን ብሓደጋታት ዕልቕልቕ ንዋታውን ኣከባብያውን ዕንወት ወሪዱ። ቻይና ልዕሊ 1 ቢልዮን ቶን ዕቑር ነዳድን ባህርያዊ ጋዝን ዘለዎ ናይ ዕደና ከባቢ ከም ዝዳህሰሰት ኣፍሊጣ። ሓበሬታ ካብ ሚኒስትሪ ጥዕና። ትማሊ 18 ሰነ ኣብ መውሸቢ ማእከላት ዞባታት ማእከል፣ ደቡብን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ ምርመራታት 91 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 72 ኣብ ኣስመራ ዞባ ማእከል፣ 14 ኣብ ዞባ ደቡብ ማለት ሽዱሽተ ኣብ መንደፈራ፣ ሓሙሽተ ኣብ ዓዲ ቀይሕ፣ ሰለስተ ኣብ ደቀምሓረ፣ ከምኡውን ሓሙሽተ ኣብ ዞባ ሰሜናዊ ቀይሕ ባሕሪ ማለት ክልተ ኣብ ናቕፋ፣ ሓደ ኣብ ጊንዳዕ፣ ሓደ ኣብ ኣፍዓበት፣ ሓደ ድማ ኣብ ባጽዕ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 39 ኣብ ዞባ ማእከል፣ 33 ኣብ ዞባ ሰሜናዊ ቀይሕ ባሕሪ፣ 10 ኣብ ዞባ ደቡባዊ ቀይሕ ባሕሪ፣ ሸውዓተ ድማ ኣብ ዞባ ዓንሰባ፣ ብጠቕላላ 89 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 5285 በጺሑ ኣሎ። 4743 ካብዚኦም ሓውዮም ዝተፋነዉ፣ 19 ብሞት ዝተፈልዩ፣ 523 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 18 ሰነ 2021። ስድራ ስዉኣት ምእላይን ምሕብሓብን ንመንግስቲ ጥራይ ዝግደፍ ዕማም ስለ ዘይኮነ፣ ህዝቢ በብወገኑን በብዓቕሙን ደገፍ ይገብር ከም ዘሎ ዝፍለጥ እዩ። ሰብ ጸጋ ከተማ ተሰነይ ንስድራ ስዉኣትን ተኣለይቲ ስንኩላን ኲናትን ዝገበርዎ ናይ ምጥያስ መደብ ኣካል ናይዚ እዩ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ያዕቆብ ገብረትንሳኤ ከቕርቦ እዩ። ኣብ ዝሓለፈ 10 ዓመታት፣ ወነንቲ ትካላት ከተማ ተሰነይ ብዘዋጽእዎ ልዕሊ 10.6 ሚልዮን ናቕፋ ዝተጣየሱ ስድራ ስዉኣትን ተኣለይቲ ስንኩላን ኲናትን ኣብ መነባብሮኦም ዝምስገን ዕብየት ከም ዘምጽኡ ኣካያዲ ስራሕ እቲ ንኡስ ዞባ ኣቶ ተስፋዝጊ ዑቕባዝጊ ሓቢሩ። በቲ ናይ ምጥያስ መደብ ን673 ስድራ ስዉኣት ኣስታት 7 ሚልዮን ናቕፋ ናይ ገንዘብን ዓይነትን ደገፍ ክግበር እንከሎ፣ ንኣርባዕተ ተኣለይቲ ስንኩላን ኲናት ድማ ብ3.7 ሚልዮን ናቕፋ መንበሪ ገዛ ተሰሪሑሎም። እተን ስድራ ስዉኣት ብዝመረጽኦ ዓይነት ማለት ብካሮ፣ ጥሪት፣ ድኳን፣ ቤት ቁርሲ፣ ስፌት ክዳንን ካልእን ከም እተጣየሳ ዝገለጸ ኣቶ ተስፋዝጊ፣ ምስ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ናይቲ ንኡስ ዞባ ተወሃሂዶም ብዘካየድዎ መጽናዕቲ፣ 80 ሚእታዊት ኣብ መነባብሮአን ለውጢ ከም ዘምጽኣ ኣነጺሩ። ኣብ መጀመርያ 208 ተጋደልቲ ብኣስታት ልዕሊ 2 ሚልዮን ገንዘብ እዮም ተጣይሶም። ከባቢ 70 ብካሮ፣ 73 ዝኸውን ብጥሪት፣ 44 ብድኳን፣ ከምኡ እውን ብሰፈይቲ መካይን፣ ብፍርጅ ተጣይሶም ማለት እዩ። ኣብቲ ካልኣይ ገጽ ከኣኒ ከባቢ 70 ዝኾኑ እዮም። 8,700 ገንዘብ እንዳተዋህበ ኸኣ ተጣይሶም። ኣብቲ ሳልሳይ ምጥያስ ካብ ዞባ ደቡብ ዝመጹ ከም መትከል እግሪ ተባሂሉ ንነፍሲ ወከፎም ከኣ እዚ 5,000 ተዋሂብዎም ማለት እዩ። ኣብቲ ራብዓይ ገጽ ከባቢ 242 ስድራ ቤታት እዮም ተጣይሶም። ኣብቲ ናይ ሓምሻይ ገጽ ንብሎ ከባቢ 70 ስድራ ቤታት እዮም ተጣይሶም። እዚኣቶም እውን ከምኡ ይወሃቡ ነይሮም ማለት እዩ። ከም ኣባል ናይቲ ናይ ምጥያስ መደብ፣ ምምሕዳር እቲ ንኡስ ዞባ እውን ንብርክት ዝበላ ስድራ ስዉኣት ንንግዲ ዝውዕል ኣባይቲ ከም ዝሃበን፣ ብሕርሻ ንዝናበራ ድማ ኣብ ኣገልግሎት ማሕረስ ቀዳምነት ከም ዝሃበን ብምግላጽ፣ ኣብ ዝሓለፈ ክልተ ዓመታት 100 ስድራ ስዉኣት ብጥሙር ማሕረስ ከም እተሓርሰለንን ዝተረኸበ እቶት ከከም መጠን ስድራ ቤት ከም እተመቓርሐን ሓቢሩ። ህዝቢ ዝገበሮ ደገፍ ኣብ ገንዘብ ጥራይ ዝተሓጽረ ከም ዘይኮነ ብምንጻር ከኣ፣ ኣብ እዋን ማሕረስ፣ ጻህያይ፣ ምእካብ ምህርትን እውን ጉልበታዊ ደገፍ ከም ዝገበረለን ኣብሪሁ። ህዝቢ ብዘዋጽኦ ናይ 3.7 ሚልዮን ናቕፋ ኣበርክቶ፣ ንተኣለይቲ ስንኩላን ኲናት ክህነጻ ዝተመደበ ነፍሲ ወከፈን ሰለስተ መደቀሲ ክፍልታት፣ ክሽነን ዓይኒ ምድርን ዘጠቓልላ ኣርባዕተ ኣባይቲ ተዛዚመን ንስንኩላን ከም እተዓደላ እቲ ሓበሬታ ብተወሳኺ ኣረዲኡ። ካብ ኣባላት ኮሚተ ምጥያስ ስድራ ስዉኣት ኣቶ ሳልሕ ዑስማንን ወይዘሮ መኣዛ ማሕራይን ብወገኖም፣ እቲ ብህዝቢ ዝተበገሰ መደብ ትካላት መንግስቲ ስለ ዝሰዓብኦ፣ ንካልኦት ንኡስ ዞባታት ብእወታ ከም ዝጸልዎ ጠቒሶም፣ ህዝቢ ጽጉማት ወገናቱ ንምንባይ ዝገብሮ ዘሎ ሓገዝ ክቕጽሎ ተላብዮም። ሓፈሻዊ እቲ መደብ ዳርጋ 90 ሚእታዊት ዕዉት እዩ። ኣብ መነባብሮ ናይ ህዝቢ ዓቢ ኣበርክቶ ገይሩ እዩ ንብል ንሕና ብወገንና፣ በቲ ዝገበርናዮ መጽናዕቲ ማለት እዩ። ገለገለ እውን ነጋዶ ክሳብ ገዛውቲ ከይተረፈ ከም በዓል ዳዊት ወልደስላሴ፣ ን11 ስድራ ቤት፣ ንነፍሲ ወከፍ ስድራ ቤት ብ50,000 እንዳሃበ፣ ንሓንቲ ኣደ እውን፣ ኣደ ስዉእ ገዛ ናይ ዱኳን ሰሪሑስ ከም ትብገስ ምግባሩ፣ ተወልደ እውን ዝበሃል ካልኣይ፣ ሓንቲ ዱኳንን ንክልተ ስድራ ቤት እውን ብ100,000 ኣጣይሱ። ሕጂ እቲ መደብ ሓፈሻዊ ክትርእዮ ከለኻ ዳርጋ ዕዉት እዩ ኢና ንብሎ ንሕና፣ ኣብነት እዩ። እቶም ብድኳናት ማለትሲ ብገንዘብ ወሲዶም ኣብ ድኳን፣ ኣብ ሽቐጥ ዘውዓልዎ ጽቡቕ፣ ኩሎም እውን ጽቡቕ እዮም ከይዶም። ቆልዑት ኣብ ምግቢ ምምጋብን ልብሲ ምሃብን ጥራሕ ኣይኮነን፣ ኣብ ናውቲ ትምህርቶም እዮም ዝከታተልዎ። ክፍሊት ብላዕሊ እዩ ዝኽፈል ናይ ትምህርቲ፣ ናይ ማሕደረ ትምህርቲ። ካብታ ርሳስ ጀሚርካ ስጋብታ ዝዓበየት ንትምህርቲ፣ እታ ክፍሊታን ብላዕሊ እየን እዚአን። መን እዩ ዝኸፍለን? እቲ ኣቦ። እቲ ኣቦ ኮይኑ ነቲ ውላድ ሒዝዎ ዘሎ፣ ኣምሳያ ኣቦኡ ኮይኑሉ ዘሎ ማለት እየ። ናይ ቤት ትምህርቲ፣ ኣብ ቤት ትምህርቲ ከይድካ ምስታ ወላዲቱ፣ ወላዲቱ ጥራሕ ኣይኮነትን ትከታተሎ። እቲ ወላዲ እየ ኢሉ ሒዝዎ ዘሎ ብእምነት እሱ ከይዱ ንቤት ትምህርቲ እውን ይከታተሎ እዩ። ዝያዳ ሕጂ እቲ ምትሕቑቓፍ እዩ። ኩሉ እባ እዩ ኣቦና፣ ኩሉ እባ እዩ ኣዴና፣ ኩሉ እባ እዩ ገዛና። ሕጂ ተፈልዮም ዝነብሩሉ የለን። ሓላፊ ቤት ጽሕፈት ሃገራዊ ማሕበር ሰራሕተኛታት ስንኩላን ኲናት ኣብ ንኡስ ዞባ ተሰነይ ኣቶ መሓመድ ኑር ዓሊ ሰይድ ድማ፣ ህዝቢ ዝገብሮ ደገፍ መርኣያ ንስዋእትን ስንኩላንን ዘለዎ ኣኽብሮት ምዃኑ ብምግላጽ ምስጋና ኣቕሪቡ። ህዝቢ ንኡስ ዞባ ተሰነይ ከኣ ብፍላይ እዞም ሰብ ጸጋታት ካብ ነዊሕ ግዜ ንስድራ ስዋኣት ይኹን ንስንኩላን ምሕጋዝ፣ ዋላ እዚኦም ኣባላትና ኣብ ህልዋት ዝገበርዎ ኣበርክቶ ናይ ብሓቂ ዝምስገን ስራሕ ሰሪሖም። ብሃገር ደረጃ እውን ቀዳሞት ተሰነይ ዝተባህለሉ ግዜ እዩ ነይሩ። ናይ ብሓቂ እቲ ሰብ ካብታ ርካቡ፣ ካብታ ዝኣተዋ እናወሃበ፣ እቲ በዓል ጸጋ ብገንዘቡን ብጉልበቱን፣ እቲ ሓንቲ ዘይብሉ ድማኒ ብጉልበት ኣብኣ ለይትን መዓልትን ነዚኦም ስንኩላን ገዘውቲ ክሰርሕ ላዕልን ታሕትን ዝብል ዝነበረ ህዝቢ እዩ። እዚኦም ስንኩላን እዚኦም ከምዚ ተገይርልና ኢሎም ናይ ብሓቂ እቲ ስንኩልንኦም እሞ ሳክት ከም ዘይኸደን ህዝቦም ድማ ከም ዘኽብሮምን መንግስቶም ድማ ከም ዘኽብሮምን ናይ ብሓቂ ኣብ ገጾም ትርእዮ ኢኻ። ተዛሪቦምና እውን ናይ ብሓቂ ሕጉሳት ምዃኖም። 20 ሰነ መዓልቲ ሰማእታት ኤርትራ ኣብ ንኡስ ዞባ ሓልሓል ብናይ እግሪ ጉዕዞ ተዘኪራ። 185 ተሳተፍቲ ናይቲ ጉዕዞ ናብ ታሪኻዊ ግንባራትን ድፋዓትን ህዝባዊ ሰራዊት ሓርነት ኤርትራ ብምብጻሕ ኣብቲ ቦታ ንዝተፈጸመ ጅግንነትን ቅያን ብስነ ጥበባዊ መሰናድኦታት ጸንቢሎም። ኣብቲ ኣጋጣሚ ንታሪኽ ግንባር ሓልሓልን ኣብኡ ዝተኻየደ ምርብራብን ብዝምልከት መግለጺ ብላዕለዎት ኣዘዝቲ ሰራዊትን ገዳይም ተጋደልትን ተዋሂቡ። ተሳተፍቲ ናይቲ ጉዕዞ ብተወሳኺ ኣብ መካነ መቓብር ሓርበኛታት ሓልሓልን መለብሶን ንፈልስታት ዝኸውን ጎዳጉዲ ከም ዝኹዓቱ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ኣብ ዘስምዖ ቃል፣ ምስጢር ዓወት ህዝቢ ኤርትራ ኣብ ተሪር ሓድነቱን ተወፋይነቱን ዝምርኮስ ምዃኑ ብምጥቃስ፣ ሕድሪ ሰማእታት ምትግባር ሓላፍነት ነፍሲ ወከፍ ዜጋ ብሓፈሻ፣ ናይ መንእሰያት ድማ ብፍላይ ስለ ዝኾነ፣ መንእሰያት ንቑሕ ኣበርክቶ ከዕዝዙ ኣዘኻኺሩ። ኣባላት ባህላዊ ጉዳያት ህግደፍ ብምኽንያት 20 ሰነ መዓልቲ ሰማእታት ኤርትራ ደም ብምልጋስን ከምኡውን ማእቶታዊ ንጥፈታት ብምስልሳልን ብሓበን ንሰማእታት ዘኪሮም። ወኪል ኤሪና ዮናታን የዕብዮን ሲራክ ገብረ ሚካኤልን ንዘዳለዎ ጸብጻብ ኢሳቅ መሓሪ ከቕርቦ እዩ። ኣባላት ባህላዊ ጉዳያት ህግደፍ ብምኽንያት 20 ሰነ መዓልቲ ሰማእታት ኤርትራ ደም ለጊሶም፣ ከምኡ እውን ማእቶታዊ ንጥፈታት ኣሰላሲሎም። እቶም ኣባላት ኣብ ሃገራዊ ባንክ ደም ተረኺቦም 46 ከረጺት ደም ክልግሱ እንከለዉ፣ ኣብ ቀጽሪ ሃገራዊ መወከሲ ሆስፒታል ኦሮታ ድማ ፈልስታት ኣግራብ ተኺሎም፣ ኣቐዲሙ ዝተተኽለ ኣግራብ ኮስኲሶም፣ ከምኡ እውን ክፍልታት መደቀሲ ሕሙማት ኣጽርዮም። ኣብቲ መደብ ዝተሳተፉ ገዳይም ስነ ጥበባውያን ሃይለ ገብሩን ኢንጂነር ኣስገዶም ወልደሚካኤልን ኣብ ዝሃብዎ ርእይቶ፣ ንሰማእታት ኤርትራ ብግብራዊ ዕዮ ምዝካር ሓበን ከም ዝስምዖም ብምሕባር፣ ከምዚ ዝኣመሰለ ንጥፈታት ኣብ ወለዶታት ከም ባህሊ ክሰርጽ ስለ ዝግባእ ብዕቱብ ክስርሓሉ ተላብዮም። ሳላ ስዉኣትና ኢና ኣብዚ በጺሕና። ኣብዚ ኸኣ ምስ ደቀይ፣ ኣሕዋተይ፣ መሳቶይ ኮይነ ገረብ ስዉእ ክተክል ብጣዕሚ ደስ ዝብለኒ። ምኽንያቱ ባንዴራ ኤሪትራ ብስዉኣት እያ ተንበልብል ዘላ። ንዓኣቶም ሒዝና ኣብዚ በጺሕና። ንዕኦም እናዘከርና እውን ንቕድሚት ምስቲ ንሳቶም ዝሃብዎ ሕድሪ ንዕኡ ንምፍጻም ህዝቢ ኤርትራ ዝከኣሎ ክገብር ኣሎ፣ ክገብር እዩ። ነዚ ዕለት እዚ ኣብዚ ብምርካበይ ብጣዕሚ ሕጓስ። ምኽንያቱ ዓቢ ዝኽሪ፣ ዓቢ ክብሪ ሂቦምና፣ እዚ ብርሃን እዚ ሳልኦም ስለ ዝረኸብና ነስተማቕሮ ኣለና ማለት እዩ። ሰማእታትና ኩሉ ግዜ ወትሩ ይደበሱ። ኣብቲ ማእቶታዊ ንጥፈት ኣባላት መጥፋእቲ ሓውን ክፍሊ ማይ ዞባ ማእከልን ንጽሬትን ምስታይ ኣግራብን ዝኸውን ማይ፣ ክፍሊ ሕርሻን መሬትን ዞባ ማእከል ድማ ፈልስታት ኣግራብ ኣብ ምቕራብ ከም እተሳተፉ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ደቀምሓረ ነበርቲ ምምሕዳር ከባቢ ማይ ወርቂ ብምኽንያት 20 ሰነ መዓልቲ ሰማእታት ዘዋጽእዎ 16,000 ናቕፋ ን40 ስድራ ስዉኣት ተኸፋፊሉ። ኣባላት ውዳበ መንእሰያት ሰራሕተኛታት ሃማመተ ዞባ ደቡባዊ ቀይሕ ባሕሪ 40 ስድራ ስዉኣት ንሓደ ዓመት ንምንባይ ብዝወሰድዎ ሓላፍነት ኣብ ዝሓለፈ ሽዱሽተ ኣዋርሕ ካብ ደሞዞም ተቖራጺ ገይሮም ዝኣከብዎ 120,000 ናቕፋ ነተን ስድራ ስዉኣት ተመቓሪሑ። ኣብተን ስነ ስርዓት ሓላፊ ሃማመተ ኣብቲ ዞባ መንእሰይ ዑስማን ዓብደልቃድር ኣብ ዘስምዖ ቃል፣ ኣባላት ውዳበ መንእሰያት ሰራሕተኛታት ካብ ዝሓለፈ ዓመት ጀሚሮም ንዝወሰድዎ ዘለዉ ተበግሶ ብምምጓስ፣ ሓለፍቲ ናይተን እቶም መንእሰያት ዝሰርሑለን ትካላት ንዝገበሩሎም ምትብባዕ ምስጋና ኣቕሪቡ። ዓሚ ከም ቀዳማይ ተመክሮ ተወሲዱ ብተመሳሳሊ ኣገባብ ዝተኣከበ 90,000 ናቕፋ ኣብ ከተማ ዓሰብ ንዝርከባ 15 ስድራ ስዉኣት ከም ተመቓርሐ ዝሓበረ መንእሰይ ዑስማን፣ ኣብዚ ዓመት እዚ ግን 15 ኣብ ንኡስ ዞባ ኣርዓታ፣ 10 ኣብ ከተማ ዓሰብ፣ ሸውዓተ ኣብ ንኡስ ዞባ ደቡብ ደንካልያ፣ ሸሞንተ ድማ ኣብ ንኡስ ዞባ ማእከል ደንካልያ፣ ብጠቕላላ 40 ስድራ ስዉኣት ከም ተሓገዘ ኣብሪሁ። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብቲ ዞባ ኣቶ ዮሴፍ ፍስሃየ ብወገኑ፣ እቶም መንእሰያት ሓላፍነት ምንባይ ስድራ ስዉኣት ንመንግስቲ ጥራይ ዝግደፍ ዕማም ከም ዘይኮነ ተገንዚቦም ዝወሰድዎ ተበግሶ ብካልኦት ውዳቤታት ክድፍኣሉ ኣዘኻኺሩ። ነበርቲ ንኡስ ዞባ ሽዕብ ንስድራ ስውኣት ዝገብርዎ ዝተፈላለየ ዓይነታት ሓገዝ ብዝለዓለ ይቕጽልዎ ኣለዉ። ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ መሓመድ ያሕያ ንኤሪና ኣብ ዝሃቦ ሓበሬታ፣ ሰራሕተኛታት መንግስቲ በብትካሎም ተወዲቦም ካብ ደሞዞም ወርሓዊ ተቖራጺ ብምግባር ዓመታዊ ን20 ጽጉማት ስድራ ስውኣት 6,000 ናቕፋ ይህቡ ከም ዘለዉ፣ ህዝቢ ድማ ንስድራ ስውኣት ካብ ወቕቲ ማሕረስ ክሳብ ምእካብ ምህርቲ ከም ዝተሓጋገዞም ገሊጹ። መንግስቲ ኣብቲ ንኡስ ዞባ ዓመታዊ ልዕሊ 1.1 ሚልዮን ናቕፋ ደበስ ብስሩዕ ከም ዝኸፍል፣ ብተወሳኺ እውን ስድራ ስውኣት ብምርባሕ ጥሪትን ንኡስ ንግዳዊ ንጥፈትን ህይወቶም ንኸመሓይሹ ብዝፈጠሮ ዕድላት ሓያሎ ስድራ ቤታት ተጠቀምቲ ከም ዝኾና ኣቶ መሓመድ ያሕያ ኣብሪሁ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ብሪጣንያ መጠን ናይቲ ናብ ኤውሮጳዊ ሕብረት እትልእኾ ፍርያት ምግብን መስተን ኣብ ቀዳማይ ርብዒ ዓመት ናይ 2021 ብኣስታት ፍርቂ ከም ዝጎደለ ንግዳዊ ጸብጻባት ሓቢሮም። ምስ ምውጻእ ብሪጣንያ ካብቲ ሕብረት ኣብ መንጎ ክልቲኦም ወገናት ዝተገብረ ንግዳዊ ቅጥዕታት ከምኡውን ለበዳ ኮሮና ቫይረስ ገለ ካብቲ ጠንቅታት ናይቲ ምንቁልቋል ምዃኖም እቶም ጸብጻባት ብተወሳኺ ኣነጺሮም። መጠን ሰደድ ፍርያት ምግብን መስተን ብሪጣንያ ብፍላይ ናብ ኣየርላንድን ጀርመንን ዝርከበን ኣባል ሃገራት ኤውሮጳዊ ሕብረት ብልዕሊ 60 ሚእታዊት ከም ዘንቆልቆለ ተፈሊጡ። ብሪጣንያ ካብ ኤውሮጳዊ ሕብረት ድሕሪ ምውጻኣ ከጋጥማ ንዝኽእል ንግዳዊ ሃጓፋት ንምሽፋን ምስ ሓያሎ ሃገራት ሓድሽ ንግዳዊ ስምምዓት ትኽትም ከም ዘላ እዩ ዝግለጽ። ምውጻእ ብሪጣንያ ካብቲ ሕብረት ብስምምዕ ምዝዛሙ ኣብ መንጎ ክልቲኦም ወገናት ዓመታዊ ናይ ኣማኢት ቢልዮን ዶላር ንግዳዊ ምልውዋጥ ክካየድ ከም ዝኽእል እዩ ተኣሚቱ ነይሩ። ትማሊ 18 ሰነ ኣብ ጫካታት ኣማዞን ናይ ብራዚል ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕለቕለቕ ንዋታውን ኣከባብያውን ዕንወት ከም ዘውረደ ተሓቢሩ። ብሰንኪ እቲ ባህርያዊ ሓደጋ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ፣ ብውሕዱ 450,000 ነበርቲ ብኣሉታ ተጸልዮም ከም ዘለዉ ሰብ መዚ ብራዚል ኣፍሊጦም። መንግስቲ ብራዚል ብሰንኪ እቲ ዕለቕለቕ ኣብ 25 ከተማታት ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ብመሰረት ሓበሬታ መንግስቲ ብራዚል፣ ኣብ ከባቢ ኣማዞን ተደኲነን ዝርከባ ሓያሎ ዓድታት ብማይ ከም ተዋሕጣ ተፈሊጡ። እቲ ሓደጋ ኣብ ጽላት ሕርሻ ኣማዞን ብቐሊሉ ክሓዊ ዘይክእል ዕንወት ከም ዘውረደ እውን ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ንዝመጽእ ሰሙን ክቕጽል ከም ዝኽእል ዝእምት ክኢላታት ሜትሮሎጂ፣ እቲ ኪሳራታት ክዛይድ ተኽእሎ ከም ዘሎ ሓቢሮም። ክሊማዊ ምምዝባል ዝጠንቆ ኣብ ጫካታት ኣማዞን ዝኽሰት ሓደጋታት ሰብኣውን ንዋታውን ኣከባብያውን ክሳራታት ክስዕብ ከም ዝጸንሐ ጸብጻባት የረድኡ። ቻይና ልዕሊ 1 ቢልዮን ቶን ዕቑር ነዳድን ባህርያዊ ጋዝን ከም ዘሎ ዝጠቐሰቶ ሓድሽ ናይ ዕደና ከባቢ ከም ዝዳህሰሰት ኣፍሊጣ። እዚ ኣብ ሰሜናዊ ምዕራብ ቻይና ኣብ ዝርከብ ታክሊማካን ኣብ ዝተባህለ ምድረ በዳ ዝተዳህሰሰ ዕቑር ባህርያዊ ሃብቲ፣ ድሕሪ ናይ 6 ዓመታት ጽዑቕ ስራሕ ከም ዝተረኽበ ሰብ መዚ ሚኒስትሪ ጸዓት ቻይና ሓቢሮም። 330,000 ትርብዒት ኪሎ ሜትር ዝስፍሓቱ ምድረ በዳ ታክሊማካን ብዕቑር ጸጋታት ነዳድን ባህርያዊ ጋዝን ኣብ ቻይና ኣብ ቀዳማይ ደረጃ ከም ዝስራዕ እዩ ዝግለጽ። ኣብቲ ምድረ በዳ ኣስታት 18 ቢልዮን ቶን ዕቑር ነዳድን ባህርያዊ ጋዝን ከም ዘሎ እዮም ክኢላታት ቻይና ዝሕብሩ። እቲ ባህርያዊ ጸጋታት ኣብ ዕብየት ቁጠባ ቻይና ኣገዳሲ ኣበርክቶ ከም ዝህልዎ እዩ ዝእመት። ቱርኪ ድሕሪ ምውጻእ ሰራዊት ኣሜሪካ ካብ ኣፍጋኒስታን ጸጥታ ኣህጉራዊ መዕርፎ ነፈርቲ ካቡል ናይ ምሕላው ሓላፍነት ክትስከም ምዃና ፕሬዚደንት ጣይብ ኤርዶጋን ሓቢሩ። ፕሬዚደንት ኤርዶጋን ብ17 ሰነ ምስ ፕሬዚደንት ኣሜሪካ ጆ ባይደን ኣብ ከተማ ብራስለስ ኣብ ዘካየዶ ርክብ ብዛዕባ እቲ ጉዳይ ከም ተረዳድኡ እዩ ኣፍሊጡ። ኣሜሪካ ኣብ ኣፍጋኒስታን ዘካየደቶ ንልዕሊ 20 ዓመታት ዝቐጸለ ወተሃደራዊ ምትእትታው ክሳብ ዝመጽእ 11 መስከረም ክዛዘም ምዃኑ ምሕባራ ይዝከር። ግዳማዊ ሰራዊት ካብ ኣፍጋኒስታን ጠቕሊሉ ክወጽእ ክጽውዕ ዝጸንሐ ዕጡቕ ጉጅለ ጣሊባን ንመደባት ቱርኪ ይቃወሞ ብምህላዉ፣ ህላወ ሰራዊት ቱርኪ ኣብ ኣፍጋኒስታን ተወሳኺ ጸጥታዊ ጸገም ከየስዕብ ሓያሎ ወገናት ስግኣቶም ይገልጹ ኣለዉ። እዚ ከምዚ ኢሉ እንከሎ፣ ቱርኪ ካብ ሩስያ ትሽምቶ ዘላ ጸረ ሚሳይል ንኣሜሪካ ዝምልከት ከም ዘይኮነ ፕሬዚደንት ኤርዶጋን ንፕሬዚደንት ባይደን ከም ዝገለጸሉ ሰብ መዚ ቱርኪ ሓቢሮም። ቱርኪ ነቲ S-400 ዝተሰምየ ዝተራቐቐ ጸረ ሚሳይል ድሕሪ ምሽማታ፣ ምስ ኣሜሪካ ዝጸንሓ ዝምድና ብኣሉታ ከም ተጸልዎ ይዝከር። እቲ ኣጽዋር ወተሃደራዊ ዓቕማ ንምምዕባል ኣገዳሲ ምዃኑ እትገልጽ ቱርኪ፣ ባዕላ ከተፍርዮ ምስ ሩስያ ትዘራረብ ከም ዘላ እውን ክትገልጽ ጸኒሓ እያ። ጸረ ሚሳይል S-400 ልዕሊ 400 ኪሎ ሜትር ርሒቑ ንዘሎ ተጻብኦ ናይ ምምካን ብቕዓት ከም ዘለዎ እዮም ወተሃደራውያን ክኢላታት ዝገልጹ። ኣብ ምዕራባዊ ክፋል ሕቡራት መንግስታት ኣሜሪካ ተኸሲቱ ብዘሎ ማዕበላዊ ዋዒ ልዕሊ 40 ሚልዮን ህዝቢ ብኣሉታ ከይጽሎ ተሰጊኡ። ኣብ ካሊፎርኒያን ኣሪዞናን ዝርከበን ክፍላተ ሃገር ኣሜሪካ መጠን ዋዒ ልዕሊ 46 ዲግሪ ሴንቲግሬድ በጺሑ ከም ዘሎ እዩ ዝቃላሕ ዘሎ። ኣብ ገለ ከባቢታት ክፍለ ሃገሩ 54 ዲግሪ ሴንቲግሬድ ከም ዝበጽሐ ዝሕብር ምምሕዳር ካሊፎርኒያ ብ18 ሰነ ህጹጽ ናይ ሓደጋ እዋን ድንጋገ ኣዊጁ። እቲ ኣሃዝ ድሕሪ 1940 እቲ ዝለዓለ ምዃኑ ጸብጻባት ሜትሮሎጂ ሕቡራት መንግስታት ኣሜሪካ ኣመልኪቶም። እዚ ከምዚ ኢሉ እንከሎ፣ እቲ ሕማቕ ኩነታት ኣየር ካብ ዝመጽእ ሰሙን መሊሱ ክብርትዕን ናብ ካልእ ከባቢታት ክልሕምን ተኽእሎታት ከም ዘሎ ክኢላታት ኣሚቶም። እቲ ኩነታት ኣየር ሓደጋታት ባርዕ መሮር ከስዕብ ከም ዝኽእል እውን ግምታት ሓያሎ ወገናት ኣሎ። ክሊማዊ ምምዝባል ቀንዲ ጠንቂ ናይቲ ተርእዮ ከም ዝኾነ ተገሊጹ። ክኢላታት ስነ ኩዕታት ቻይና 26 ሚልዮን ዓመታት ዕድመ ዘለዎ ኣሰር ህይወት ገዚፍ ዓሌት ሓርሽ ከም ዝረኸቡ ኣፍሊጦም። እቲ ኣብ ኣውራጃ ጋንዙ ዝተረኽበ ኣሰር ህይወት ኣብቲ እዋን እቲ ዝነበረ ሓርሽ ግዝፉ ክንዲ ሓሙሽተ እኹላት ሓራምዝ ኣፍሪቃ ከም ዝበጽሕ እዩ ዘንፍት። ብዘይካዚ እቲ ቀርኒ ዘይነበሮ 210 ኩንታል ዝኽብደቱን ሓርሽ ካብ ዘራፍ ዝነውሐ ቁመት ይውንን ምንባሩ ኣብቲ ኣሰር ህይወት ብዝተኻየደ መጽናዕቲ ዝተረኸበ ውጽኢት የነጽር። በዚ ድማ እቲ ሓርሽ ካብዞም ናይዚ እዋን እዚ ሓርሽ ዝተፈለየ ዓሌት ምዃኑ ክረጋገጽ ክኢሉ ኣሎ። ነዚ ርኽበት እዚ ብዝምልከት ተወሳኺ መጽናዕቲ ይካየድ ከም ዘሎ ክኢላታት ቻይና ሓቢሮም። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ትማሊ 18 ሰነ ብዝተገብረ ናይ ላቦራቶሪ ምርመራታት 91 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 89 ድማ ተፋንዮም። ኣብ ተሰነይ ዝተጣየሱ ስድራ ስውኣትን ስንኩላን ኲናትን ኣብ መነባብሮኦም ዝምስገን ዕቤት ኣመዝጊቦም። ኣባላት ባህላዊ ጉዳያት ህግደፍ ብምኽንያት 20 ሰነ ልግሲ ደምን ወፈራ ማእቶትን ኣካይዶም። ብሪጣንያ መጠን ናብ ኤውሮጳዊ ሕብረት እትልእኾ ፍርያት መግብን መስተን ከም ዝጎደለ ተገሊጹ። ኣብ ጫካታት ኣማዞን ብሓደጋታት ዕለቕለቕ ንዋታውን ኣከባብያውን ዕንወት ወሪዱ። ቻይና ልዕሊ 1 ቢልዮን ቶን ዕቑር ነዳድን ባህርያዊ ጋዝን ዘለዎ ናይ ዕደና ከባቢ ከም ዝዳህሰሰት ኣፍሊጣ። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።